ሃዋርያት ምዕራፍ 28። ጳውሎስ ኣብ ስደት ማልታ። ቁጽሪ 1። ምስ ደሓንና ከኣ እታ ደሴት መሊጠ ከም እትበሃል ፈለጥና። እቶም ደቂ ዓዲ ድማ ኣዝዮም ደንገጹልና። ዝናብ ይዘንብ ስለ ዝነበረን ስለቲ ቁርን ድማ ሓዊ ኣንዲዶም ንኹላትና ተቐበሉና። ጳውሎስ ግዳ ብዙሕ ቀሸም ኣኪቡ ናብ ሓዊ ከእቱ ከሎ ተመን ብምኽንያት እቲ ረስኒ ወጺኡ ኣብ ኢዱ ነኺሱ ጠልጠል በለ። እቶም ደቂ ዓዲ ኸኣ እቲ ኣራዊት ኣብ ኢዱ ጠልጠል ኢሉ ምስ ረኣዩ፣ ንሓድሕዶም፣ "እዚ ሰብኣይ እዝስ ብርግጽ ቀታሊ ነፍሲ እዩ፣ ካብ ባሕሪ እኳ እንተ ደሓነስ፣ እቲ ሕነ ዝፈዲ ኣምላኽ ብህይወት ክነብር ኣይሓደጎን" ተባሃሃሉ። ንሱ ግና ነቲ ኣራዊት ናብ ሓዊ ጸግ ኣበሎ፣ ገለ እውን ኣይጎድኦን። ንሳቶም ከኣ፣ "ክሓብጥ ወይስ ሕጂ ሕጂ ሞይቱ ክወድቕ እዩ?" ኢሎም ይጽበይዎ ነበሩ። ነዊሕ ምስ ተጸበዩ፣ እሞ እኳ ከም ዘይጎድኦ ምስ ረኣዩ ኸኣ፣ "እዝስ ኣምላኽ እዩ" ኢሎም ቃሎም ለወጡ። ቁጽሪ 7። ኣብ ጥቓ እታ ስፍራ እቲኣ ከኣ ናይ ጳጵልዮስ ዝበሃል ኣውራ እታ ደሴት ሓያሎ ገርሁ ነበራ። ንሱ ብፍቕሪ ተቐቢሉ ሰለስተ መዓልቲ ኣእንገደና። ኮነ ድማ ኣቦ ጳጵልዮስ ብዓሶን ብውጽኣት ከብድን ሓሚሙ ነበረ። ጳውሎስ ከኣ ናብኡ ኣትዩ ጸለየሉ፣ ኣእዳዉ ኣንቢሩ እውን ኣሕወዮ። እዚ ምስ ኮነ ድማ እቶም ካልኦት ሕሙማት ደቂ እታ ደሴት ናብኡ መመጺኦም ተፈወሱ። ብብዙሕ ክብሪ ከኣ ኣኽበሩና። ክንብገስ ከለና እውን ዘድልየና ዘበለ ኣስነቑና። ጳውሎስ ናብ ሮሜ ከም ዝኣተወ። ቁጽሪ 11። ድሕሪ ሰለስተ ወርሒ ከኣ በታ ኣብታ ደሴት ከሪማ ዝነበረት ዕልማ ዲዮስቆሮስ ዘለዋ ናይ እስክንድርያ መርከብ ጌርና ተበገስና። ኣብ ሲራኩሳ ምስ በጻሕና ከኣ ኣብኣ ሰለስተ መዓልቲ ጸናሕና። ካብኣ ሓሊፍና ከኣ ናብ ረጊዮም ኣቶና። ንጽባሒቱ ንፋስ ደቡብ እንተተላዕለ ድማ ብኻልኣይቲ መዓልቲ ናብ ጴቲዮልዮስ ኣቶና። ኣብኣ ኣሕዋት ረኸብና፣ ምሳታቶም ሸውዓተ መዓልቲ ክንቅኒ እውን ለመኑና። በዚ ከምዚ ናብ ሮሜ ኣተና። እቶም ኣሕዋት ወሬና ምስ ሰምዑ ኸኣ፣ ክሳዕ ኣጵዮስ ፎሩስን ክሳዕ ሰለስተ መሓድርን ክቕበሉና መጹ። ጳውሎስ ከኣ ምስ ረኣዮም ንኣምላኽ ኣመስገነ፣ ልቡ እውን ሃድአ። ጳውሎስ ኣብ ሮሜ ከም ዝሰበኸ። ቁጽሪ 16። ኣብ ሮሜ ምስ ኣተና ኸኣ፣ እቲ ሓለቓ ሚእቲ ነቶም እሱራት ንሓለቓ ሰራዊት ኣሕሊፉ ሃቦም። ጳውሎስ ግና ምስ ሓደ ዝሕልዎ ዓቀይታይ ንበይኑ ክቕመጥ ተፈቕደሉ። ቁጽሪ 17። ኮነ ድማ ድሕሪ ሰለስተ መዓልቲ ጳውሎስ ነቶም ኣውራታት ኣይሁድ ጸዊዑ ኣከቦም። ምስ ተኣከቡ ኸኣ በሎም፣ "ኣቱም ኣሕዋተይ፣ ኣነ ምስ ህዝብና ወይ ምስ ስርዓት ኣቦታት ዝበኣስ ነገር እኳ ዘይገበርኩስ፣ ካብ የሩሳሌም ብእሱረይ ናብ ኢድ ሮማውያን ኣሕለፉኒ። ንሳቶም መርሚሮም ናብ ሞት ዘብጽሕ ምኽንያት እንተሰኣኑለይ ከኣ ክፈትሑኒ ደለዩ። ኣይሁድ ምስ ተረሩ ግና፣ ንህዝበይ ዝኸሰሉ ነገር ዘይብለይ ክነሰይሲ፣ ጨኒቑኒ ናብ ቄሳር ይግባኝ በልኩ። እምበኣርሲ ብዛዕባ ተስፋ እስራኤል እየ በዚ መቋሕ እዚ ተኣሲረ ዘለኹ እሞ፣ በዚ ምኽንያት እዚ እየ ክርእየኩምን ክዛረበኩምን ዝጸዋዕኩኹም። ንሳቶም ከኣ፣ ንሕና ብዛዕባኻ ካብ ሃገር ይሁዳ ደብዳበ ኣይተቐበልናን፣ ካብ ኣሕዋት መጺኡ ዘውረየልና ወይስ ብኣኻ ክፉእ ነገር ዝነገረና የልቦን። ብዛዕባ እዛ ሻራ እዚኣ ግና ኣብ ኩሉ ቦታ ከም ዝጻረሩ ንፈልጥ ኢና እሞ፣ እቲ ንስኻ እትሓስቦ ዘሎኻ ካባኻ ክንሰምዕ ንደሊ ኣሎና" በልዎ። ቁጽሪ 23። መዓልቲ ድማ ቆረጹሉ፣ ብዙሓት ኮይኖም ከኣ ናብታ ሰፊርዋ ዘሎ ቤት መጹ። ካብ ንግሆ ጀሚሩ ክሳዕ ምሸት ድማ ካብ ሕጊ ሙሴን ነቢያትን ብዛዕባ የሱስ እናኣረድአ፣ ብናይ መንግስቲ ኣምላኽ ከኣ እናመስከረ ተርጎመሎም። ገሊኦም ነቲ እተነግረ ኣመንዎ፣ ገሊኦም ግና ኣበይዎ። ንሓድሕዶም ምልጋብ ስኢኖም ተፈላለዩ። ጳውሎስ እዛ ሓንቲ ቃል እዚኣ ምስ ተዛረበ፣ መንፈስ ቅዱስ ብነቢይ ኢሳይያስ ነቦታትኩም ጽቡቕ ተዛረቦም፣ ከምዚ ኢሉ፣ "ናብዚ ህዝቢ እዚ ኪድ እሞ ንገሮም፣ በእዛኖም ከይሰምዑ፣ በዒንቶም ከይርእዩ፣ ኣእዛኖም ኣጽመሙ፣ ኣዒንቶም ዓመቱ፣ ብልቦም ከየስተውዕሉ ከይምለሱ፣ ኣነ እውን ከይሐውዮምሲ፣ ልቢ እዚ ህዝቢ እዚ ረጒድ እዩ እሞ፣ ምስማዕስ ትሰምዑ ከቶ ኣይተስተውዕሉን፣ ምርኣይ እውን ትርእዩ ከቶ ኣይትጥምቱን ኢኹም። እምበኣርስከ እዚ ምድሓን ኣምላኽ ነህዛብ ከም እተላእኸ ኣባኻትኩም ፍሉጥ ይኹን። ንሳቶም ከኣ ክሰምዕዎ እዮም።" እዚ ምስ ተዛረበ፣ ኣይሁድ ንሓድሕዶም ብዙሕ እናተኸራኸሩ ወጹ። ቁጽሪ 30። ጳውሎስ ከኣ ኣብታ እተኻረያ ቤት ክልተ ዓመት ሙሉእ ተቐመጠ። ነቶም ናብኡ ዝመጹ ኩሎም እውን ይቕበሎም ነበረ። ከይተኸልከለ ኸኣ መንግስቲ ኣምላኽ ብብዙሕ ትብዓት እናሰበኸ ብዛዕባ ጐይታና የሱስ ክርስቶስ ይምህር ነበረ።